ክንክሕስ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ። ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ ቡያ። ኣብ ርሑቕን ቀረባን ኮይንኩም መደብና መደብ ታሪኻዊ ፍልጠት ቡያ ትከታተሉ ዘለኹም ክቡራት ተኸታተልቲ ከመይ ቀኒኹም? ሎሚ ኣብ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ወደባዊት ከተማ ምጽዋዕ ኢና ንርከብ ዘለና። ናይ ሎሚ ሒዝናዮ መጺና ዘለና ውድድር ኣብ መንጎ ስድራ ቤታዊ ዝግበር ውድድር ታሪኻዊ ፍልጠት ቡያ እዩ ክኸውን። ናይ ሎማዓንቲ ተወዳደርትና ስድራ ቤት ስዉእ ኣደም ዓሊ ምስ ወይዘሮ ሰዓዳ ዓሊ እዩ ክኸውን። ሰናይ ምክትታል። ሕራይ ሃድያ፣ ናይዛ ስድራ ቤት እዚኣ ድሕረ ባይታ ኣላሊና። እንዳ ኣደም ዓሊ ዝበሃል፣ ኣደም ዓሊ ዑመር ዝበሃል ኮይኑ፣ ስዉእ ኣደም ዓሊ ዑመር፣ ኣነ ኸዓ ጓሉ እየ ማለት እዩ። እዚኣ ረንዳ ምሕረተኣብ ትበሃል፣ ጓለይ እያ። እዚ ሳሚ ኤርምያስ ዝበሃል ውላደይ እዩ ማለት እዩ። እዚኣ ኸዓ ጁሪ ኤርምያስ ትበሃል፣ ጓለይ እያ ማለት እዩ። እዚኣ ኸዓ ጓል ሓወይ ማለት እዩ፣ ነጅማ መሓመድ ትበሃል። እዚኣ ረሻ መሓመድ፣ ኣስያ መሓመድ፣ ራንያ መሓመድ። እዚኣ ኸዓ ወላዲተይ ኮይና፣ ሰዓዳ ዓሊ፣ እቲኣ ሰይቲ ሓወይ ሕርያ ትበሃል። እዚኣ ኸዓ ጓል ሓፍትና ኮይና ማለት እዩ፣ ምሳና ትሳተፍ ኣላ። ሕራይ ወይዘሮ ሃድያ፣ እዛ መደብ እዚኣ ሒዝናያ ዘለና ውድድር ታሪኻዊ ፍልጠት ቡያ እያ። ቅድሚ ናብቲ ውድድር ምዃንና ግን፣ ከምዚ መላለይ ክኾነና፣ ምስዛ ስድራ ቤት ኣብ ታሪኽ ዘለኩም ተገዳስነት እንታይ ይመስል? ምስ ታሪኽ ምትእስሳር ስለ ዘለዋ እዛ መደብ። ሕራይ፣ መጀመርታ፣ ታሪኽ፣ ኣቦይ ተጋዳላይ ስለ ዝኾነ፣ ኣደይ እውን ከምኡ እውን ኣብቲ ገድሊ ከም ሓፈሻዊ ውድባት ኮይነን ኣብ ሱዳን ማለት እዩ፣ ኣብ ቡር ሱዳን ኮይነን ንትራንሲት ዝነበሩ ስንኩላን ማለት ይሕግዛ ስለ ዝነበራ፣ ካብዚ እውን ሓፋሽ ውድባት ክቐትልዋ ምስ ደለዩ ማለት እዩ፣ ካብዚ ንሱዳን ዝወሰድዋ እሶም እዮም ማለት፣ ጸላኢ ክቐትላ ምስ ደለየ ማለት እዩ፣ ኣብ ሱዳን ነይራ ማለት ኣደይ። ሕጂ ከምኡስ ድሕሪ ባይታ ስለ ዘለናስ፣ ደሓን ኣቦይ እንከሎ ብህይወት ከኣ የዕልለና ነይሩ። ንሕና እውን ደጊም ከኣ ኣዕሊና፣ ንጓለይ እኮ ኣነ ድሮ ኣብ ሃማመተ ኣነ ዝዓበኹሉ ማለት እዩ። ንጓለይ እውን ኣብ ቀይሕቲ ዕምባባ ንዞባ ባጽዕ ኣላ፣ ትሰርሕ ኣላ። ከምኡ እውን ሳሚቱ የመላልሶ እየ። ገና ዕሙቕ ኢሉ ንእስነት ዕድመ ስለ ዘሎ፣ ዕሙቕ ኢሉ ታሽሙ ኣይሓዘን ኣሎ እምበር፣ የመላልሶም እየ። ከምኡ እውን ነጅማ፣ ራንያ፣ ኣነ ኣባል ማሕበር ሃማመተ እየ መጀመርታ ማለት እዩ። ቀይሕቲ ዕምበባ እዩ ነይሩ። ብድሕሪኡ ሕመረት፣ ድሕሪ ሕመረት ከዓ ካድር ማለት እዩ። ድሕሪ ሳዋ ከይደ 17 ዙርያ ማለት እዩ። ኣብ ጉጅለ ባህሊ ሳዋ እውን ተወዚዐ ኣብኡ ይሰርሕ ነይረ። ካብኡ ተጣይሰ ብድሕሪኡ ስደት ከይደ ማለት እዩ። ስደት ከዓ ሱዳን ነይረ። ኣብ ማሕበር ዘሎ ኣብዚ እንድሕር ሃሊኻ ኣብ ዝተፈላለዩ ሃገራት ትራኸብ እሞ ብጣዕሚ ጠቓሚ እዩ ማለት ንዓይ ከም ኣነ ከም ሃድያ ዝረኣኽዎ ማለት እዩ። ሱዳን ከይደ ኣይሓደሰንን ኣብቲ ኮማዊ ዘሎ ማለት ቤት ጽሕፈት ናትና ኤምባሲ ምስ ከድኩ ኣብኡ ጸኒሖምኒ፣ ዝሰርሑ ጸኒሖምኒ፣ ምስኦም ቀጺለዮ ኣብ ጉጅለ ባህሊ ነይረ ኣብ ካርቱም። ካብኡ ስዑዲ ዓረብ ምስ ከድኩ ከዓ ኣብ ማሕበርኮም ኤርትራ ከዓ ኣብ ጅዳ ማለት ስዑዲ ዓረብ ኣብኡ ከዓ ነይረ ይሰርሕ ነይረ ስጋብ 2021 ወርሒ 11 ናብዚ ገጸይ ኣፋንዮምኒ ከዓ መጽየ። እግሪ መንገደይ የቐንየለይ ክብሎም እፈቱ ከዓ። ሕራይ ደራፊት ምዃንኩም እውን ሰሚዐ ኣለኹ እሞ ገለ እስከ በልና ብዛዕባኡ። ኣብ በቃ ከምዚኣ ዝብለኪ ክጅምሮ ከለኹሲ ብቀይሕቲ ዕምበባ እየ ጀሚረዮ። ቀይሕቲ ዕምበባ ነይረ፣ ትደርፍ ኢኻ፣ ትዋሳእ ኢኻ፣ ትስዕስዕ ኢኻ፣ ኩሉ ኢኻ ትገብር ማለት ከምዚ ናይ ሎሚ ዘሎስ ኣይኮነን። ተረፋይሲ ደራፋይ ጥራይ ኮይንካ ኣይትተርፍን ኢኻ። ሕጂስ ብሓጺሩ ማሕበር ሃመተ ዘብለካስ ዝሕግዘካስ ንነብስኻ ማለት እዩ፣ ኩሉ የብለካ ማለት እዩ። ካብተን ከም ደራፊት መጠንሲ ካብተን ትዝክርየን ትፈትውየን ሃገራውያን ደርፍታት ሓንቲ። እርሱሲነ ኣንደደሽኑ ኤረትርያ፣ ኤረትርያ፣ ትነብሪ ሓወኖ ንሰማዖ እኬትያ፣ እኬትያ። እርሱሲኒ ኣንደደሽኖ ኤረትርያ፣ ኤረትርያ፣ ትነብኒ ሓወኖ ንሰማዖ እኬትያ። ካፋኩም ኣልበሊህ በሊህ ሚረድኖ፣ ፈነም ገይኖ ንኒህ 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 ድዕኖ፣ ኣንደደሽኖ ነስዓሰቦ ተጊኖ፣ ኦርባነሰን ኣቦ በደል ባሺሽኖ፣ ባሺሽኖ፣ ኸይራኮ፣ ተማጎኒ መካኖ። ባሺሽኖ፣ ኸይራኮ፣ ተማጎኒ መካኖ። ኣደም ዓሊ ዑመር ይበሃል ሰብኣየ። ካብ ንእሽተ ተመርዕየያ ምስየ ነይሩ። بعدين عند الآخر مشينا السودان ወሲዶም ሽማግሌ፣ ሽማግሌ شالونا أثيوبيا. أيوة، مرة واحد شجر عملت لنا، خلاص سبب أثيوبيا السودان شالونا. ሽማግሌ፣ ثلاثة ሽማግሌ ኮይኖም፣ أيوة، حقنا. شالونا ቅሮራ፣ دخلونا ካብ ቅሮራ፣ أيوة، بالسودان. دخلنا، خلاص، الحمد لله، كنا عايشين هناك. هو في برا، نحن في بيتنا. يجي يشوفنا، يمشي مننا. نحن كنا عايشين في السودان. جبت الولاد، جبت الولد، ولدتهم في السودان. الحمد لله رب العالمين. أيوة. ناس طيبين عشان كانوا قاعدين معانا، ما شاء الله وتبارك الله. الحمد لله. وربنا كمان رجعنا، حرية لقينا ورجعنا في بلدنا. نحمد الله ونشكره. هو كمان لما رجعنا هنا حس مات. وراه قدامه ولاده كلهم ماتوا في دلة ليه دي. الحمد لله. أيوة، الحمد لله. واحد شهيد هو، واحد سنتين قبل، عشان كان تعبان، عشان كده هنا عيان مات. السنة دي مات. عروسته ده هو. الشفع ده حقه. الحمد لله رب العالمين. أيوة. إحنا كمان حسا كمان عايشين الحمد لله. ሕራይ ወይዘሮ ሰዓዳ ዓሊ፣ ምስ ኣቦ ወይ ከዓ በዓል ቤትክን ስዉእ ኣደም ዓሊ ከመይ ነይሩ ሌላኹም? ብኸመይ ኢኹም ኣብ ሓዳርን ገለን ኣቲኹም? جوزت أنا صغيرة، جوزوني بيه. نحن ما نعرفه، نحن صغار، الأهل جوزونا فيه، هو عشان ما يمشي منه جبهة، هو عرسونا بيه. وبرضو ما كان لها راحة. راح، والحمد لله أنا كمان لحقته. لحقونا، الحمد لله رب العالمين. أهلنا طيبين هم. ما شاء الله. إحنا في السودان 30 سنة عملناها. في السودان جبت الشفع كله. الماتوا كله ماتوا. الدين يا ክንደይ ኢኽን ወሊድክን? ولدت كثير يا أختي. ولدت خمسة نفر بكراعهم جارين. ماتوا مني. والله ولدت، عسرت حاجة ولدت. الحمد لله رب العالمين. ኣነ እኳ ሱዳን እየ ተወሊደ፣ ከሰላ ማለት እዩ። ሕጂ ኣብ ሱዳን ኣነ ዝዝክራ ማለት እዩ፣ ማለት ሲ፣ እዚ 90ን ገለ ምስ መጻና ንባጽዕ፣ ቅድሚኡ ትራንሲት ወስደኒ ነይራ ኣደይ፣ ምስኣ ማለት እሳ ንስንኩላን ዝተቐረጹ ክሓጽቡ፣ ከጽርያ ኢለን ክወስዳ ክኸዳ ከለዋ ኣዴታት ሒዘናና እየን ዝኸዳ በዓል ኣደይ። ኣደይ ኣብኡ ትሰርሕ ነይራ እያ። እተን ኖ፣ ኖ፣ ኣብ ቡር ሱዳን። ኣብ ቡር ሱዳን ትራንሲት ዝበሃል ቦታ ነይሩ። ናይ ስንኩላን ሰንከሉ ብሳሕል ናብኡ የምጽዎም ነይሮም፣ ብቀሮራ ገይሮም ማለት እዩ። ኣብኡ በዓል ኣደይ ከኣ ይሰርሓ ነይረን ማለት እዩ። ኣንስቲ ተጋደልቲ ተባሂለን። ኣነስ ንዑ እየ ዝዝክር፣ ሰንከሉ ይርኢ ነይረ፣ ኣብኡ ንኸይድ ነይርና። ናጽነት ክመጽእ እዩ ጥራይ ትሰምዕ ጥራይ። እንታይ እዩ ናበይና ግን ኣይንፈልጦን ኢና ነርና ማለት። ድሕሪ ናጽነት ሽዑ ናብዚ ባጽዕ መጺና ማለት እዩ። ሽመይ ራንዳ ምሕረተኣብ ነጋሽ ይበሃል። ኣነ ተምሃሪት ሻድሻይ ክፍሊ እየ። ቀዳመይ ሻዕ ቀያሕቲ ዕምበባ ክኣቱ እንከለኹ ብማዘረይ ደጊፋትኒ እየ ኣትየ። ሕጂ ምስ ኣተኹ ቀዳመይ ሻዕ ከምዚ ይፈርሕ ገለ ነይረ። ዳሕራይ ግን ምሻለካ ተዛሪባትኒ ኣላትኒ፣ እዚ ጸገም የብሉን፣ ቀሊል ነገር እዩ፣ እተው እሞ ረኣይዮ፣ ዝኾነ ነገር የብሉን ገለ። ቆልዓ እንከለኹ ከዓ ትወስደኒ ነይራ እያ ምስኦም። መገሻ ገለ ክህሉ እንከሎ፣ ኤክስፖ ገለ ክኸውን እንከሎ፣ ከዓ ምሳኻ ኸይድ ነይረ እየ። በቃ፣ ከምታት ግን ዳሕራይስ ምሽ ኣለኪ፣ ከምዚ ኖርማል ነገር ከም ምዃኑ ዳሕራይ ግን ፈሊጠ። ሕጂ ከዓ ትማል ቀረባ ከዓ መደብ ነይራትና እያ። ንሕና ብሄረ ሳሆ ኢና፣ ዓፋር ኣለዉ፣ ትግረ ኣለዉ፣ ዳሃሊካ ወይ ረሻይዳ ኣለዉና፣ ዓፋር እውን ኣለዉና፣ ትግረ ኣለዉና። እዚአን ብሄራት ዋላ ኣብዚ ገዛውትና እውን ሕጂ ዓፋር፣ ሳሆ፣ ትግረ፣ ትግርኛ እውን ኣለዉና። ረሻይዳ፣ ዳሃሊካ እውን ኣለዉና ማለት እዩ። ሕራይ፣ ከምዛ ናይዛ ስድራ ቤት ከም ብሄረ ሳሆ ምዃና መጠን ኣነባብራኹም ከመይ ይመስል? ካብቲ ኣብ ካልእ ዞባታት ዘለዉ ብሄር ከ ኣብዚ ዞባ እዚ ዝቕመጥ ብሄረ ሳሆ ከመይ እዩ ኣነባብርኡ? ብኸመይ ይነባበር? ኦኬ፣ ኣብዚ ዘሎ ሕጂ ኣብ ከተማ ዘለዉ ሲ ኣብ ዝተፈላለየ ስራሓት እዮም ዝሰርሑ። ገሊኡ ወደብ ዝሰርሕ፣ ገሊኡ እንዳ ናይ መንግስታዊ ስራሕ ማለት እዩ። ዝተፈላለየ ገሊኡ ብሸቐጥ ዝነብር፣ እንስሳ ሸጡ ማለት እዮም። ገሊኡ ከዓ የብሉ፣ ይሳግሙ ማለት እዮም። ከም ኣብ ዞባና ዘሎ ማለት ዝበዝሐ ሲ ኣብ ግዜ ሃሩር ሳግም እዩ። ንከበሳ ገጹ ሳጊሙ ኣብ ግዜ ትምህርቲ ማለት እዩ፣ ክረምቲ ከዓ ናብዚ ይምለሱ ማለት እዩ፣ ኣብዚ ብሄር ሳሆ ዘሎ ማለት እዩ። ሕራይ፣ ከም ኣብ ምጅላብ ብፍላይ ከዓ ኣብ ብሄር ዓፋር ኣነ ከም ዝፈልጦ ማለት እዩ፣ ብሄር ዓፋር ሲ ብምግፋፍ ዓሳ እዩ ዝነባበር። ኣብ ብሄረ ሳሆ ኸ ኣብዚ ዞባ እዚ ከምኡ ኣሎ ዶ? ኣሎ። ኣብዚ ሕጂ ኣብ ምግፋፍ ዓሳ ቀደም ናይ ዓፋር ጥራይ ዝበሃል ነይሩ። ሕጂ ኖ፣ ትግረ ኣለዉ፣ ዳሃሊካ ኣለዉ። ዳሃሊካ ማለት ረሻይዳ፣ ኣብ ብሄረ ረሻይዳ ኣለዉ፣ ዳሃሊካ ኣለዉ፣ ሳሆ ኣለዉ። ኩለን ብሄራትና ሲ፣ ኣብዚ ሰዓት ዋላ ትግርኛ ኣለዉ። ትግርኛ እውን ኣለዉ ማለት መራክብ ጀላቡ ዘለዎም ዝብሉ። ኣብዚኣ ሰዓት እዚኣስ ናይ ኩሉ እያ ኮይና፣ ብፍላይ ኣብ ባጽዕ ሲ ናይ ሓደ ዓይነት ብሄር ዝኸይድ ህዝቢ ኣይትብልዮን ኢኺ። እቲ ብሄር ኩሉ እቲ ሳሆ ሳሆ እዩ፣ እቲ ትግርኛ ሳሆ እዩ፣ እቲ ሳሆ ትግርኛ እዩ፣ ዓፋር እዩ፣ ኩሉ እዩ። ያኒ ሰብ ኣብዚ ዘሎስ ብጣዕሚ እዩ ዝተሓባበር ነንሕድና ማለት እዩ። ማራ እዩ ሕውስዋስ። ሕጂ ንሕና ኣነ ብፍላይ ሕጂ ሰብ ዓፋር እዩ ዝገብረኒ፣ ሳሆ ዝገብረኒ ሰብ የለን። ሕጂ ሳሆ ምዃነይ ዝፈልጡኒ ውሑዳት እዮም። ብቐረባ ዝፈልጠኒ ሰብ፣ ዝበዝሐ ሰብ ዓፋር እዮም ዝብሉኒ። ብዙሕ ቋንቋታት ከም ትመልኪ እውን ነጊርክኒ ጸኒሕኪ። ክንደይ ቋንቋ ኢኺ? ሓሙሽተ ቋንቋ ዝዛረብ ኣነ። ሕጂ ሓሙሽተ ቋንቋ ዋላ ገዛናስ ከምኡ ስለ ዝዛረባ እየን። ሓሙሽተ ቋንቋ ስለ እንዛረብ፣ ዘዝመጸ ቋንቋ ምስኡ ስለ እንዛረብ፣ ሰብ ብሄርና ክፈልጥ ኣይክእልን እዩ ማለት እዩ። ሳሆ፣ ዓፋር፣ ትግረ፣ ትግርኛ፣ ዓረብ። ኣነ ነጅማ መሓመድ እበሃል። ኣብ ቤት ትምህርቲ ስኩል እመሃር ሻድሻይ ክፍሊ። ብጣዕሚ እንታ ሽም ጽብቕቲ እያ እታ ቤት ትምህርቲ ኸኣ ኣዝያ ዝፈትዋ። ሽመይ ሕርየ ዲን ሳልሕ፣ ሓዳር ባጽዕ፣ ደቀይ ሽዱሽተ ወሊደ፣ ኣርባዕተ ኣላትኒ። هو من أول شغال في البحر. وجد، أيوة، بحر، بحاري، بعربية هو. بباز. ديال شنو ده يقولوا ده حق البحر ده. كان شغال. منهم لما جو اتشاوروا كتار كده دي اترموا في بيتنا كل جماعتنا. لما جو في بيتنا عند الآكل اتشاوروا، ذاك الراجل اللي قاعد في أسلحة، في مخازنه قاعد. الراجل ربطوه، شالوه معاهم في العربية. شالوهم ودوهم وين ما معروف، شالوهم. نحن طبعا، أنا عروسة لكن صغيرة، ما بعرفه، كده ودوه، كده ودوه، ما بقدر أقول. شالوه. لما شالوه البلد ده والله اتقلب كده، كده عملت الحكومة كده. ما كان بني آدم يتكلم ما تقول. عند الآخر خلاص، ديل طلعوا، طلعوا، مشوا. أنا هربوني، شالوني، شالوني حرقيقو. من حرقيقو كده في بلد ودونا، منه سودان ودونا، أنا وصاحبتي. دخلنا سودان. ولا هناك ما عندنا زول، ولا هنا ما عندنا زول. وين قاعدين يشيلونا ما نعرف، العساكر شالونا بس. سنة ودونا، خلاص، الحمد لله دخلنا السودان. احنا كنا عايشين هناك مبسوطين. هم يمشوا سنة يعملوا يجونا، سنتين يعملوا يجونا. مع جنا لو فضلنا حامل نلد جنا نلعب نستنيه. حق منو ما يقولوا لنا. ونحن كمان ما نزيد ولا ننقص، نستنيهم في محلهم. الحمد لله. بكده كنا عايشين. الولدنا ولدناهم الحمد لله. ما اتضربوا، ما اتكسروا. هم كمان اتدخلوا، دخلوا صحبان وماتوا، ماتوا. إلا في زي حشة تاكلوه انتم ده كده. الحمد لله. رجعوا، حرية جت، حرية لما جت كلنا جينا. بس هذا والسلام. يوم حرية جت وجينا سكننا هنا في المكان ده، ما زيدناها ولا نقصناها، قعدنا بس في محلنا. الحمد لله. ولادي كمان معايا كانوا، الحمد لله. اللي راح راح. الحمد لله. ካብ ባጽዕ ወጺኽን ንፖርት ሱዳን ምስ ከድክን ናብ ሱዳን፣ ናብ ሱዳን ምስ ኣተኽን እንታይ ዓይነት ስራሕ ኢኽን ትሰርሓ ነይርክን? الراجل ما مسك الله ساحل ونحن نعمله فحم نعمل. نمشي لسنكلان، نمشي لسنكلان. لو عندنا جنا ما، والله صعوبات موية. موية ما في. وما يوروك الطريق. انت في قوتك تمشي بس. الرجال اللي معاك ده في فهامتهم تمشي. كده صعب. العدو مرتين استنانا، ما شافنا، نحن دخلنا في قش، دخلنا، فضلنا منه. منه مشينا في قرورة، لما جينا كنا تمسكنا، لكن سبحان الله، ود حلال كله بلد فيه. رجعنا، رجعنا. الحمد لله. أمحرو، أيوة، أمحرو كان دايرين يمسكونا. نحن طريق ضعنا، دخلنا فيهم من النص. ليه عساكرنا؟ بعدين واحد ولد صغير لقيناه قدر ده. انتم ضعتم، ضعتم، المكان ده ما مكانكم، قال لنا، ما مكان الإريتريون. رجعنا، رجعنا ومشينا، هم كمان ما لحقونا. الحمد لله. دخلنا قرورة. من قرورة توكر دخلنا، من توكر بورسودان. الحمد لله رب العالمين. سنكلان نمشي عشان نغسل لهم هدوم، عشان نغنس لهم، عشان نشوفهم. أخواننا يا عجل. كلهم، أيوة. عشان نشوف، نتفرجوا، نمشي بيهم، يتكسروا، نبكي ساكت. لما نشوفوه كنا نبكي ساكت. الحمد لله. الإريتريا اتكسروا. الحمد لله كنا نقول. إحنا ناس دخلنا في بلدنا، جينا. بعد الحرية جينا. هناك عملناها البطاقات، هناك عملناها أي حاجة. خلاص بعدها جينا هنا. الحمد لله. ሕራይ ክቡራት ተኸታተልቲ፣ ነዚ ክትከታተልዎ ዝጸናሕኩም ሌላ ምስዛ ንውድድር ትኸይድ ዘላ ስድራ ቤት ኢና ክንገብር ጸኒሕና። ድሕሪ ዝተወሰነ ግዜ ድማ ናብቲ ውድድር ገጽና ክንምለሰኩም ኢና። ሰናይ ጻንሖት። እዚ ባሕሪ ባሕርና እዩ፣ ዋናታቱ ኸኣ ንሕና ኢና። መርኣያ እምነትካ እዩ ሃገራዊ ጥምረት፣ ሓድነት ጽንዓትካ እዩ ክብረት ዘንቲ እለት። ወዲ ባሕሪ እንዲኻ መንነት ክብሪ፣ ዋሕስ ህላወኻ ንጉስ ቀይሕ ባሕሪ፣ ንጉስ ቀይሕ ባሕሪ። ኣንታ ሉል ባሕሪ መትኒ መላግቦ፣ ሓይሊ ህላወኻ ሰኒድዎ ሓቦ፣ ምስሊ ጽባቐኻ። ፈጢሩለይ ትዝታ ረዚን ታሪኽ ኮይኑ ዘይውዳእ ዛንታ። ትማልን ሎምን ብኣኻ ደሚቑ ሓድሽ ምዕራፍ ከፊቱ ታሪኽ ተሰኒዱ ጉዕዞ ህላወኻ ዕላማ ሓባሪ ሓበን ባሕሪ ኣይኻ ጎይታ ቀይሕ ባሕሪ፣ ባሕሪ፣ ባሕሪ። ሽደነይ እናበልኩ ንጉስ ወዲ ባሕሪ፣ ፋኑሰይ እናበልኩ ዋና ቀይሕ ባሕሪ፣ ክጽሕፈልካየ ነቲ ባሕሪ ዛንታ፣ ታሪኽ ኣለዎ ዕምቆት ከርሲ ናይ ውሽጥኻ። ክጽሕፈልካየ ነቲ ባሕሪ ዛንታ፣ ታሪኽ ኣለዎ ዕምቆት ከርሲ ናይ ውሽጥኻ። ተበጊሰ ኣለኹ ውዕሎኻ ክስንዶ፣ ተበጊሰ ኣለኹ ታሪኽካ ንኽጽሕፎ፣ መወከሲ ክኸውን ንመጻኢ ወለዶ፣ ክጽሕፈልካ እየ ኣነ ኣብ ብራና ክውርቆ። ተበጊሰ ኣለኹ ውዕሎኻ ክስንዶ፣ ተበጊሰ ኣለኹ ታሪኽካ ንኽጽሕፎ፣ መወከሲ ክኸውን ንመጻኢ ወለዶ፣ ክጽሕፈልካ እየ ኣነ ኣብ ብራና ክውርቆ። ተመሊስናኩም ኣለና ክቡራት ተኸታተልቲ። ነተን ሕቶታት ናብ እዞም ስድራ ቤት ከብሎ እየ። ሰናይ ምክትታል እናተመነኹ ናብቲ መደብ ከብለኩም እየ። ታሪኽ ጠቀስ ዝኾኑ ሕቶታት ኢና ቀሪብና ዘለና ማለት እዩ። ሓደ ብሓደ ናባኽን ከብላ እየ። በታ ቀዳመይቲ ሕቶ ክጅምር። ካብቶም ብውሽጣዊ ዓቕሚ ሰውራ ኣብ 1980ታት ዝተሃንጹ ኣደነቕቲ ጽርግያታት፣ እቲ 12 ኪሎ ሜትር ዝንውሓቱ ስትራተጂካዊ መስመር ጽርግያ እንታይ ተባሂሉ ይጽዋዕ? تعال اقرأي. هو طريق شنو اسمه؟ መንገዲ ብድሆ። ጽርግያ ብድሆ። ሕራይ፣ ጽቡቕ ራንዳ። መሊስኪ ኣለኺ። ናብ ካልኣይቲ ሕቶ ዶ ክሰግር? ኣብ ቃልሲ ህዝቢ ኤርትራ ብደጀን ዝፍለጥ ቦታታት ነይሩ። ደጀን ማለት እንታይ ማለት እዩ? حسام المكان ده؟ حسام المكان؟ لا. ايش قاعد اقول لك؟ ايش معنى الدجن؟ الدجن معناته ورا خط الدفاع هنا نحن، ደጀን ማለት ድሕሪ ድፋዕ፣ ሎጂስቲክ፣ ዝተፈላለየ ንጥፈታት ዝካየደሉ ናይቲ ነበረ ማለት ሓራ። ኣዎ። ሕራይ ወይዘሮ ሃድያ፣ ስዉእ ወይ ከዓ ኣቦ ናይዛ ስድራ ስዉእ ኣደም ዓሊ ብዛዕባኡ ገለ በልና፣ መስዋእቱ ከመይ ትዝክርዮ? ኣቦይ መጀመርታ ኣብዚ ከምዚ ኣደይ ዝበለቶ ኣብ ባሕሪ እዮም ዝሰርሑ ነይሮም፣ ኣብ ወደብ ማለት እዩ። ዳሕራይ ካብዚ ከላሽን ሰሪቖም ማለት እዩ፣ ንሳሕል ወፂኦም ማለት እዩ። ሕጂ 2010 ማለት ኣብኡ ነይሩ፣ 62 እዩ ኣቦይ ተጋዲሉ። ስጋብ 95 ከም ኩሉ ተጋዳላይ ዝተፋነወ ምስኦም ተፋንዩ ማለት እዩ። ካብኡ ናቱ ህይወት ይመርሕ ነይሩ። ኣብ 2018 ወርሒ 8 ዕለት 23 ከዓ ተሰዊኡ ማለት እዩ። ናብ ሕቶና ክንከይድ ኢና። ሳልሰይቲ ሕቶ ማለት እዩ። ክልተ ሕቶ መሊስክን ኣለኽን። ናብ ሳልሰይቲ ሕቶ። ድምፂ ሓፋሽ ፈነወ መዓስን ኣበይን ጀሚሩ? 79 ጥሪ ኣብ ኣፋትሖም። ኣፋቶ ኣፋትሖማ። ፋቶም ዝበሃል ቦታ ተኸፊቱ ጀሚሩ። እወ፣ እታ ዕለት እኳ ጽቡቕ ረኺብክና ኣለኽን። 1 ጥሪ 1979፣ እታ ቦታ ኸኣ ኣፋሕ። ኣፋሕ። ኣብ መወዳእታ ሓራ ዝኾነት ከተማ ኣብ ሰውራ ኤርትራ መን ነይራ? ዓሰብ። ኣብ ዞባ እንታይ እያ ትርከብ ዓሰብ? ዞባ ሰሜናዊ ቀይሕ ባሕሪ፣ ደቡባዊ ቀይሕ ባሕሪ። ዞባ ደቡባዊ ቀይሕ ባሕሪ። ኣራይ። ሓምድ እድሪስ ዓዋተን ብጾቱን ሰውራ ክጅምሩ እንከለዉ ዝጥቀሙለን ዝነበሩ ብረት እንታይ ይበሃላ? እዚኣ እኳ በዓል ኣቦይ ሰሪቖሞ ስለ ዝኸዱ ኣነ ዝክራ እየ። ኣቡ ዓሻራ ትበሃል። ካብ ወደብ ማለት እዩ። ስዉእ ኣደም ዓሊ፣ እተን ብረት ኣብ ወደብ ዝነበረ ሰሪቖም እዮም ከይዶም ንሳሕል ገለ ኢልክኒ። ካብ ዘዕልለኪ ነገራት ብኸመይ እዮም ሰሪቖመን? ከመይ ውዱብ ድዩ ነይሩ? ከመይ ነይሩ? መጀመርታ ካብዚ ንጋሽ ናብ ሓምድ እድሪስ ዓዋተ በዓል ኣቦይስ ከም ሽፍታታት እዮም ዝጽውዑ ነይሮም። መጀመርታስ ኣይፈለጥን እዩ ነይሩ እዚ ተወዲብካ ምስራሕ ገለ መለ ማለት። ኣኼባ ተገይሩ ኣብ ጋሽ ባርካ ማለት እዩ። ኣብ ዘዘለዎ ኣብ ሰሜናዊ ባሕሪ ዘለዎ ኣብ ገለ ኩሎም ተኣኻኺቦም ንጋሽ ባርካ ከይዶም ኣብ 61፣ ቅድሚ 61 ማለት እዩ። ከይዶም ኣብኡ ኣኼባ ገይሮም ምስኡ ኣብዚ ምስ መጹ ንሱ ኣብ 61 ከኣ እሱ ተኪስዋ ወጺኡ። ንሶም ከኣ ኣብዚ ተሪፎም ማለት እዩ። ክኸዱ ከለዉ ሕጂ ኣብ 62 ከኣ በዓል ኣቦይ ብረቶም ተቢሎም ተወዲቦም እቲ ብረት ኣብ ዝነበረ ኣብ መኻዚኖ ዝነበረ ሓደ ነይሩ ዝፈልጥዎ ማለት እዩ። ኣብዚ ከም ዘሎ ይዕልሎም ነይሩ። ኣሲሮም ምስኡ ምስቲ ኣብኡ ዝነበረ ኣሲሮሞ ንዑ ከይቀትልዎ እንድሕር ገዲፎሞ ነቲ ዋርድያ ዝነበረ ማለት እዩ። ኣሲሮሞ ምስኦም ተማሊኦሞ ንሳሕል ከይዱ ብገይሩ ከማን ንሱ ተጋዲሉ እዩ። ሕራይ ናብ ሻድሸይቲ ሕቶ ይኸይድ ኣለኹ። ኣብ ቀዳማይ ውድባዊ ጉባኤ ህዝባዊ ሓይልታት፣ ህዝባዊ ሓይልታት ሓርነት ኤርትራ ዝብል ስም ናብ ምንታይ ቀይርዎ? ህዝባዊ ግንባር ሓርነት ኤርትራ። ኤርትራ። ጽቡቕ። ሕራይ። ሻውዒት ሕቶ ንሰግር ኣለና። ሓደ ካብ ኩሉ ኤርትራዊ ዝኾርዓሉ ዓቢ ክብሪ ዝህቦ ዝክረ ሰማእታት እዩ። እዚ እንታይ ትርጉም ሓዚሉ ይርከብ? ኣብ ዝኾነ መደባትና ዝክረ ሰማእታት ከይገበርና ኣይንጅምርን ኢና እሞ፣ እዚ ትርጉም እዚ እንታይ ስለ ዘለዎ ኢና ነተግብሮ? ዝኽረ ሰማእታት ንዓይስ ነቶም ባጃ ንዓና ዝሓለፉልና ናጽነት ከምጽኡ ኢሎም፣ ናጽነት ንዓና ከምጽኡ ኢሎም ባጃ ዝኸፈሉ ሰባት ኮይኖም ይዝከር ይስምዓኒ። ጽንዓትና። ነቶም ናጽነት ንዓና ኢሎም ዝተበጅሁ ንዖም ምዝካር ክብረት ማለትሲ ንዓና፣ ንዖም፣ ንዓና ክሕሸና ኢሎም ንሶም ድዮም ህይወቶም ሕሊፎም፣ ንሕና ንዖም ምዝካርን ኣብ ጽንዓትና ከም ዘለናን ንምባል ማለት እዩ። ናብ ሻምነይቲ ሕቶና ንኸይድ ኣለና። ስጋለት ቀጣን ክንደይ እዩ ንውሓታ? 900 ሊትሮ። ርሕቀት ብሊትሮ ድዩ ዝዕቀን? 900 ኪሎ ሜትር። 900 ኪሎ ሜትር? ሜትር፣ ሜትሮ። 900 ሜትሮ። ኣራይ፣ ጽቡቕ። ኣራይ፣ ናብ ታሽዓይቲ ሕቶና ክንሰግር ኢና። ኣብ መበል 33 ዓመት ዝነበረ ናይ ፈንቅል ስርሒት ወይ ናይ ፈንቅል ቴማ እንታይ ትብል ነይራ? ፈንቅል ጽኑዕ መብጽዓ። ጽቡቕ። ፈንቅል ጽኑዕ መብጽዓ ብዝብል ቴማ እዩ ተባዒሉ ናይ ዝሓለፈ 33 ዓመት ፈንቅል ማለት እዩ። ናብ 10ይትን ናይ መወዳእታን ዛዛሚትን ሕቶ ንኣቱ ኣለና ማለት እዩ። ሕጂ እዛ ሕቶ እዚኣ ንኹላ ስድራ ቤት ዘማእከለት እያ ክትከውን። ካብ ኩለን መዛሙር ኣብ ኤርትራ ዝፈረያ ወይ ከዓ ሰውራውያን ደርፍታት ሓንቲ መሪጽክን ብሓባር ኮይንክን ክትዝምራለ ኢኽን ማለት እዩ። ዓይኖም ሰለም ከየበሉ፣ ዘይደኽሙ ፍጹም ዘይሕለሉ፣ ዝጋደሉ ንናይ ህዝቦም ድሕነት፣ ንጸላኢ ከየበሉ ፈልከት፣ ንጸላኢ ከየበሉ ፈልከት። ኣኽራን ጎቦ ንስኢ ምስ ኣስሓይታ፣ ጥመት ዕርቃን ናይ ጸሓይ ሃልሃልታ፣ ጥመት ዕርቃን ናይ ጸሓይ ሃልሃልታ፣ ዝተዘምተ ንብረቶም ዘንደደ፣ ብቲ ሰውራ ኣብ ሜዳ ተፈርደ፣ ብቲ ሰውራ ኣብ ሜዳ ተፈርደ። ዓይኖም ሰለም ከየበሉ፣ ዘይደኽሙ ፍጹም ዘይሕለሉ፣ ዝጋደሉ ንናይ ህዝቦም ድሕነት፣ ንጸላኢ ከየበሉ ፈልከት፣ ንጸላኢ ከየበሉ ፈልከት። ሽማግለ ቆልዓ ምስ ሰበይቲ ሓሓሪዶም ደም ናይ ሰብ ዝሰቲ ዝተዘን ዝረኽቦ ብሓዊ እንዳንደደ፣ ዘዝረኸቦ ብሓዊ እንዳንደደ። ዘዝረኽቦ ብሓዊ እንዳንደደ፣ ብቲ ሰውራ ኣብ ሜዳ ተፈርደ፣ ብቲ ሰውራ ኣብ ሜዳ ተፈርደ። ሕራይ፣ ተዳልየን ዝነበራ 10 ሕቶታት ኣብዚኣ ተወዲአን ኣለዋ። መጀመርታ ነዚ ዝገበርኩምልና ድሙቕ ኣቀባብላ ከየመስገንኩኹም ክሓልፍ ኣይደልን። ብስመይን ብስም መሳርሕተይን የመስግን። ሕራይ ክቡራት ተኸታተልቲ፣ ናይ ሎማዓንቲ ሒዝናዮ መጺና ዝነበርና መደብ ናይ ውድድር ታሪኻዊ ፍልጠት ቡያ መንጎ ስድራ ቤታት እዩ ነይሩ። ናይ ሎሚ ውድድርና ኣብዚ ወዲእና ኣለና። ካልእ ግዜ ምስ ካልእ ስድራ ቤት ክሳብ ንራኸብ ሰላም። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሶብ ፍልጠት ታሪኽ ዝሽሻያ።